ድቃስ የለን ኣብ ዓራተይ ተርኪሱ ኣሎ ብነብ ናብ ኩሉ ግዜ ኢለ ኣነ እኮ እንጀራ እየ ብኣያ ትበልዕ ንዓይ ክትገድፈኒ የብላን። ኣነ እውን ቀየማ እየ ተገዲፋትኒ። ኣብ ገዛ እዩ ዶሪማ ከላ። I wish ተትቃለሱ ንርግእ ትግራይ ኣነ ብጣዕሚ ተሓጎስኩ። ኣበይ እሞ ሓንቲ መዓልቲ ግን ንርግእ ትግራይ ዝተቃለሰ ሰብ የለን። እዞም እዚ ብዛዕባ ትግራይ ዶ ብዛዕባ ቃልስና ዶ ሲ none of your business። እንታይ ይምልከተካ ንዓኻ? እንታይስ ይምልከተካ ንዓኻ? ሕጂ ኣተንሽን መስሓቢ ያኒ ደንበ ፍትሒ እንድሕሪ ከምኡ ኢልካስ በቶም ህግደፍ ክረዲት ክትረክብ ከምኡ ዝበሃል የለን። ስራሕ። Oh my God. Yo, what's up? ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ እያ ተመይሰ መጽአ እኒአኹም። ናልማዓንቲ ዘለኹም መጻኹ ቪዲዮታት ንዓኹም ምሳኹም ዝረኣነና ደስ ዝባሃሉ ቪዲዮታት እዩ። ሓድሽ ቤተሰብ ሃሊኹም ኩልኩም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘስመጭኩም ላይክ ላገበርኩም ጀምሮ ንኸድ እስኪ ላብ ቪዲዮና። እስኪ ኣሕዋተይ መጀመሪት ቪዲዮና ክኾን እስኪ ብዘብ ዝለሎ ናይ ዝሓው ናይዚ ቪድዮ እስኪ ሪእና እያ ንመለስ። ትማሊ ጨው ሽጉርቲ ኮሚደረ ገዚአ ነይረ። ለማዓንቲ ቱፋሕ ገዛእኹ። ጋይስ፣ ለማዓንትስ ምኽሪ ክትቡኒ መፅአ። ብጣዕሚ እንታይ? ቴሌፎነይ ሲ ቻርጅ ምምላእ ኣብያትኒ፣ እንታይ ክገብራ ክእል? ልዚኣ ላሪኻ ንባዕልኻ መጌራ ቻርጅ ትመልአካ። እዋ። ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ ኢልካ ሃንበፍ ክትርኢ ትጸንሕ። እዚ ዓይና እትወልካ። ሕለፍ ሻሕ በል። ኪድ፣ ኪድ ገሊእኻ ሻሕ በል፣ ገሊእኻ ማይ ኣምጽእ። ኪድ ሽጉርቲ ቀርድድ ገለ በለ። ሻሕ በል፣ ኪድ ደጓል። ሃይ ኢልኩም ትጥምቱ ደድሕረይ። ኣነ እንተ ዝጸለልኩስ ደድሕረይ ትጽለሉ። ጽቡቕ ኣይኮነን። ሕጂ ገሊኦም ሕደጉ ጾም ምድሪ ከምዚ ነገር ኣይትስሓቱና ንብለና። አንድ ግዜ ንናገር ኣለና። ምስማዕ ግን ኣበይኩም ንሓት። ህዋ፣ ንቐጽል እስኪ ናብ ቪድዮና። ግራንድ ፒ ሓውና ሲ እንኳዕ መዋፅኦ ፍጥረልካ ከይበልኩ ሓሊፋትኒ እዛ ዜና ቀንያ። መቸም እትፈልጡ ኢኹም፣ እዛ ኣብዚኣ ንህለኩም ህቡብ፣ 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 ካብቶም ሓበን ናይ ኣፍሪቃ ንብሎ ንተፈጥራዊ መልክዑ፣ ንተፈጥራዊ ክእለቱ፣ ድምፁ ኣብ ረብሓ ኣውዒሉ ሓደ ካብቶም ፍሉጣት ሙዚቀኛ ዝኾነ ኣፍሪቃ፣ ብደረጃ ኣፍሪቃ ንሕበነሉ ግራንድ ፒ። ነዛ ትርእይዋ ዘለኹም ወደል ክንድዛ ግዛዕ ትኸውን፣ ሓንሳብ ምስ ደቀሰት ንኽትስእ 3 ሰዓት ዝወስደላ ወዘል፣ ክንዲ ግዛዕ ትኸውን ኣፍቃሪኣ እዩ ነይሩ። ነዊሕ ዓመታት ኣፍቃሪኣ እዩ ነይሩ። ንሕና ኸዓ እንታ ነዛ ሓውና ክትሃስዮ እያ፣ ክትሃስዮ እያ ንብል ነርና። እሱ ግን ኣነ ኩሉ ይኽእሎ እዩ ዝብል ነይሩ። ብዙሕ ሰዓት ተፈላልዩ እኮ፣ ተፈላልዩ እምበር ሓደ መዓልቲ ክትጥሕኖ እያ፣ ሓደ መዓልቲ ክትረግጾ እያ እናበልና እናበልና። ተፈላልዩ ንህለኩም መዘንኡ ሒዙ ማለት እዩ። ሕጂ እንታይ ኢሉ? በቃ ንዓይ ትኣክል፣ ንዓይ ትኸውን ብኩሉ ነገራ ሒዘ እየ። ቅሰኑ፣ ቅሰኑ እዞም ኣሕዋተይ፣ እቶም ብኣይ ትሻቐሉ ዝነበርኩም፣ እቶም ምስ ሕሙም ከብድኹም ትሓድሩ ዝነበርኩም፣ በቃ ቅሰኑ ኢሉ ማለት እዩ። እንኳዕ መዋፅኦ ፈጠረሉ። ካልእ ሓቲቶሞ ጋዜጠኛታት፣ እዚኣ ደቕቕ ዝበለት እያ፣ እዚኣ ግጅፍ ዝበለት እያ፣ እዚ ሃምቦፍ ወዲ ገለመለ ደቂ ተባዕትዮ ዝብልዎስ ኣለዋ። እንታይ ፍልልይ ረኺብካሉ ኢሎሞ። እሱ ኸዓ እንታይ ኢሉ? በቃ ኩለን ደቂ ኣንስትዮ በቃ ወላ ሓንቲ በቃ ሓደ እየን ኢሉ። በቃ ምሻ በቃ ቁም ነገር እዩ ኣገዳሲ ኢሉ ኢሎምኹም። ቁም ነገር እዩ ኣገዳሲ እምበር ጓል ናይ ዝዓበየ ናይ ዝገጀፈ ኣይኮነን። ሕጂ ኩሉ ግዜ መዘናና ንዓና ትኸውን ጓል ርኢና ክንሕዝ ኣለና ብምባል መልእኽቲ ኣመሓላሊፉ ኣሎ። እንኳዕ መዋፅኦ ፈጠረልካ ካብዛ በጣሕ፣ ካብዛ ሲኖትራክ፣ ካብዛ ትራክ እንኳዕ ብሰላም መዋፅኦ ፈጠረልካ ዝሓወይ። ምስዚኣ ኸዓ ኣብ ውላድ የብፅሕኩም። እወ፣ ሓፀርቲ፣ ሓፀርቲ ኸዓ ከይትወልዱ፣ ደሓን ኣብዛ ኣይተብልዎም እቶም ውላድ። ሓደ ክትእኽል ላና እውን ክትዕበና ምእንተ። ወይ ጉድ፣ ተኣምር እዩ። እቶም ሰባት ኣብ ትሪኦ ዘለኹም፣ እስኪ ሓሳብኩም ኮመንት ላገለፅኩም ንቐጽል እስኪ ናብ ቪድዮና። ኣቦ ንዓ ጉድ ስማዕ። ንዓኽን ክርኢ እንከለኹ ሓደ ነገር ርኢ ኣለኹ። ኣሜን። ተንብይ። ፕሮፌሰር። ንዓኽን ክርኢ እንከለኹ መንፈስ ቅዱስ ደጋጊሙ፣ ደጋጊሙ፣ ደጋጊሙ ሓደ ቁጽሪ የርእየኒ ኣሎ። ኣሜን። እዚ ቁጽሪ ዘርእየኒ ዘሎ ሓንቲ ሸሞንተ በይና ሽዱሽተ ከኣ የርእየኒ ኣሎ። 86 ዝብል ቁጽሪ የርእየኒ ኣሎ። እ? ትክክል ኢኻ። ትክክል ናይ ኣምላኽ ሰብ። እንታይ እዩ ትክክል? ኣነ ዝርዳኒ ሸሞንተን ሽዱሽተን። እሺ። ሸሞንተ እንዳቦይ። እሺ። ኣሕዋተይ ኣሎ፣ ሽዱሽተ ድማ ብእንዳደይ። ፕሮፌሰር። ክጅምር እንከለኹ ሓደ ነገር ጀሚረ። ሸሞንተን ኣሜን። ክንደይን? 86። ኣሜን። ልተንቢ። ፕሮፌሰር ኣጣሚረ ክንብየልኪ ክልቲኡ? እወ። ከጣምሮ? Yes. Yes, ፕሮፌሰር። ሸሞንተን ሽዱሽተን ተተጣሚሩ ክንደይ ይኸውን? እ? 86። ብ86 ከ ክንብየልኪ እሺ? ኣሜን። ኣሜን። ፕሮፌሰር። ልተንቢ። ፕሮፌሰር። ብቐዳማይ ትንቢት ኣብ ደስ ዝበለኒ ተርጉሜ ዝንበይሉ እዮም ሲ ገለገለ ዝተናደዱ ነይሮምና፣ ጽቡቕ ገይሮም መታን ክናደዱ ኣጣምር ኣቢለ ክንበየልኪ እየ። ኣሜን ፕሮፌሰር። ስማኒ፣ ንዓኺ ክርኢ እንከለኹ መንፈሳዊ ዓለም፣ መንፈስ ቅዱስ ካብዚ ገዛ ወፂኡ። Yes, ፕሮፌሰር። ልተንቢ። ፕሮፌሰር፣ ፕሮፌሰር፣ ፕሮፌሰር። ስምዐኒ፣ ንዓኺ ክርኢ እንከለኹ ካብዚ ገዛ ወፂኤ ኤክስፕረስ ኣለዎ እዛ ዓዲ፣ ሓቂ? እ? Yes. ሃይወይ ኣለዎ፣ ሓቂ? Yes. ካብ ሃይወይ ሒዘ ክኸይድ እንከለኹ 86 ኪሎ ሜተር በፂሐ። 86 ኪሎ ሜተር ክበፅሕ እንከለኹ፣ ስምዐኒ። Yes. ስምዐኒ። ኣሜን። ኣዳማ ራስ ዝበሃል ሆቴል ኣሎ። Yes. ኣዳማ ናዝሬት ትበሃል ከተማ ይርእየኪ ኣለኹ። Yes. Yes. ልተንቢ። ፕሮፌሰር። እ? ኣነ ከኣዳማ መፅየ። እ? ከኣዳማ መፅየ። ፕሮፌሰር ሻርፕ ሹተር። ጎግል ሰርች እስከ ግበርዋ። ካብዚኣ ንኣዳማ ራስ ክንደይ ይኾን? ሰርች እስከ ግበርዋ። ከማያ። እ? ከማያ። 86 ሓቂ? ኣሜን። ልተንቢ። ፕሮፌሰር። ሎማዓንቲ ዓይንትኻ ከምዚ ዝኽፈት በኢየሱስ። I receive it. ሎማዓንቲ ዓይንትኻ ከምዚ ዝኽፈት በኢየሱስ። I receive it. ሎሚ ዓይንትኻ ከምዚ ዝኽፈት በኢየሱስ። I receive it. እስኪ ብቻ እስኪ ሓሳብኩም ኮመንት ላገለጽኩም፣ ንቐጽል እስኪ ናብ ቀጻሊ ዘሎ ቪድዮና። ሓደ ሓውና ሓዳስ ደርፊ ኣውፂኡ ኣሎ። ሕጉስ ከዓ ቁጥዖም ይገልፁ ኣለዉ። እስኪ እዛ ቪድዮ ረኣይዋ እሞ ናብቲ ኮመንት ንኺድ። ኣብ ህይወተይ ብስእሊ፣ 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 ብፍቕሪ፣ ፍቕሪ። ዋው፣ ዌልካም ብሮ። ባይ ዘ ወይ፣ ሓሪቐ እየ ጽሒፈ። ዋው፣ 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 ዋው። ሓንሳብ ሰሚዕካያ ዘይትድገም ደርፊ። ቀጽሎ፣ ብሩህ እዩ ቅድሜኻ። ኣብዚኣ ኸኣ ሓደ ሓውና ዋው ገለ ኢሉ ምስ ጸሓፈሉ እንታይ ኢልካ? ኧረ ኣምላኽ ፍራሕ፣ እዚኣስ ዋው ተብል እያ። ኡይ ዘብል። ጽቡቕ ነገሩ በረኻ ኬድካ ምድራፍካ እዩ። ንፉዕ ሰብ ኣይትረብሽ። ምስ ህይወተይ ምትእስሳር ኣለዋ እዛ ደርፊ። ኡፍ። ኡፍ። ኣይ፣ ፈሊጥካስ። ኣንታ ናይ ብሓቂ ገይርዎ ዝወዲ ደሪፉ። ድምፂ ኣትሒተዮ ከለኹ ወላ ይሓርቕ ኣለኹ። ብጣዕሚ። ሕቡሽ ሳፖርት ይገብሩ እዮም ኣሕዋት። ሕቡሽ፣ ህንዲ ዝኣክል ሳፖርት ይገብሩ እዮም። እዛ ሓውና እዚ ህንዲ ሳፖርት ንገብሮ ተኮይንና ቀጻሊ እዝንና ልዕጼና ደርፊ ሒዝና መጽሓት። እስኪ ንቐጽል እስኪ ናብ ቪድዮና። ሓበሻ ፕራንክ። God have mercy upon us. Aujourd'hui aussi, c'est un autre jour. Le monde part en couille. J'ai du mal à imaginer. Aujourd'hui aussi, c'est un autre jour. لا إله. ሕቡሽ ሰብዒ። J'ai même pas fini avec les filles. ሕቡሽ ሰብዒ። ምፍቃር ሓጢኣት ይኾነ። ኣስተውዕል። ምፍቃር እንታይ ይኾነ? ሓጢኣት ይኾነ። ግን ፍቕሪ እንታይ እዩ? ጥዑም። ፍቕሪ ኢልካ ሓጢኣት እኒሄ ዶ? የለይ። ፍቕሪ ኢልካ ጽድቂ እዩ። ስለዚ ፍቕሪ ጥዑም እዩ። ፍቕሪ ጥዑም እዩ። ኣብዚ እንታይ ኢና ነስተውዕል? ፍቕሪ ህንደይ እዩ፣ ህንደይ ግዜ እዩ ልብል ኣብ ብዙሓት ይግለጽ እዩ። ፍቕሪ ህንደይ ግዜ እዩ ይበሃል። ሓደ ግዜ። መልሱ ሓደ ግዜ እዩ። ፍቕሪ ህንደይ ሻዕ እዩ? ሓንቲ ሻዕ። ሳለ ልኡ ክተግኒ እሱ ለዓርከ ግን መስዋእቲ ክኸፍሉ ግድን እዩ። ስለዚ ኣብ ፍቕሪ እንታይ እኒኦ እዩ መስዋእቲ። እንታይ ዓይነት ግን ጥዑም መስዋእቲ። እንዳ ብጣዕሚ ብልተፋቐሩ ቁፅሪ ልከባበሩ ሲ ይነዓዓቕ፣ እቲ ሰብስ ይነዓዓቕ። እዚ ከወግድ ልግቦ። ታማ ብጣዕሚ ብልተፋቐርኩም ቁፅሪ ትከባበሩ እዩ ልግበአኩም። ትተሓዛዘኑ እዩ ልግበአኩም። ትደማመፁ እዩ ልግበአኩም። ኣብዚ ናብ መብዛሕትኡ ችግር እንታይ እዩ? ናብ መንእሰይ ቸኩሉ ይመፅእ እሱለ በቃ ንጋነ ንጋነ ይበሃሉ እሞ፣ ሻሂ ክሰትዩ ይጋነዩ፣ ክመኻኸሩ ይጋነዩ። እሱለ ልሓሰቡ ኩሉ ከራግፍ ሓሳቡ ይደሊ። ሳለ ክተራግፍ ናይ መርዓኦም ሕግታት። እሺ። ኣይላሽ ኣይትገብርን ኢኺ ስኒ ሓደ። ኣይላሽ ኣይትገብርን ኢኺ። ኣብዚ ኩሕሊ ትገብርን ኢኺ። ከንፈርኪ ስነ ስርዓት ጌርኪ። ብስነ ስርዓት ማለት እዩ፣ ስነ ስርዓት ጌርኪ ትልከይ። ስኢልካ ልዕሊ ዓቐን ምብዛሕ ኣይፍቀድን እዩ። እ? ከምኡ እንተኾይኑ ብመዝሙር ትመርዓውኒ። ሓቁ እዩ። ዋዕታይ ማለተይ ሰብኣይ ዝኣዘዞ ነገር ክኾን እኒኦ። ሓደ ሱመያ ሲልካ። እንተሓሰብካ ኢኻ። ብመዝሙር ተመሪዕኻ እንታይ ብመዝሙር ተተመሪዕኻኒ እንታይ ክገብር ይመሲልካ? እዘን ፀጉረይ በቃ ከምዛ ዘለዋ፣ ሓሙሽተ ንታሕቲ ቆኒነ ማለት እዩ። ረዲኻኒ ኣለኻ? ባዝሊን ገይረ እዛ ከንፈረይ ተወዲኣ ኣለኹ። ኣይጓደኛ ሓወይ፣ ኣብ ገዛ ዘለኹ እኮ ናብ ፍረገ ከት ጀምር ኣለኹ። ኣብዚ ካንሸሎ ኣሎ ዋርድያ ገለ ኣሎ ገዛ። ኣነ ከዓ ንዓባሪ እባ ዝቕርፂ ምዚ ሒዝካ ደኣ መሲሉ። ከመይ ትገብር ሓይሽ መርዓ ማለት ሲ፣ ክንደይ ብክንደይ ማይ ቤት፣ ክንደይ ዳስ ወይ ክንደይ ኣዳራሽ፣ ክንደይ ሰብ ዝሕዝ ገለ? ኣነ ነግረካ ኣለኹ፣ ኣይተግፋሓዮ። ኣነ ዝደሊ ንእሽተይ ገዛ፣ በቃ ናይ ሓበሻ ክዳን ገዚእና ይብለካ ኣለኹ። ሜክኣፕ ገለ ከም ዝብለካ ዘለኹ ሓንቲ ነውፅእ ኢና። ባዝሊነይ ግብረ ገፀይ ትሕፅብ ኣቢለ ማይ ገይረ፣ ማይ ሓፂበ ገፀይ። እዛ ባዝሊን ግብር ኢለ እዚኣ ከንፈረይ ሓሙሽተ ንታሕቲ ፀጉረይ ቁንን ኣቢለ በቃ ከይገፍሐ ፅብብ ዝበለ፣ you know? ያ። ትኽክል። ፍቅር ቤላ እኮ ኢኮኖሚ ዳ እኮ ቤላ ከተካይዳ ሓቂ ታሽ። እስኪ ብቻ ሓሳብኩም ኮመንት ግለፁ። ንቐፅል እስኪ ናብ ቪድዮና። ስለ ዝኣተኹን ቲክቶክ ተረዲእኽኒ፣ ብዙሓት ሰባት ተረዲእኽኒ፣ ብዙሓት ሰባት ከምዚ ብፌክ ኣክት ወይ ከዓ ብታይ ዝበሃል ገለ መፁ ገለ፣ ካብቶም ቀልጢፎም ዝተረድኡኒ ከምኡ ኢለ ምምፀይ ኣብ ካልእ ሽግር ከውድቐኒ ምዃኑ ፈሊጥኪ ገለመታት ሲ ኣብ ጎነይ ዝኾንኪ ናይ ብዘይ ቀልዓለም እየ ዝብለኪ ዘለኹ ይወርዳ ተረዲእኽኒ። ንስኺ ስሉላ ብዙሓት በዓል ሰጉ ኣለዋ ብዙሓት ማለት እዩ። ብልቢ ዝፈትወክን ማለት እዩ ተረዲእኽኒ። I respect by the way so much ናይ ብሓቂ ከምዚ ሓደ ሓደ ግዜ ሲ ዋነስ ጠላዕ ሰበ ወዲ 20 ገለ መለን ዘኸፍኣለይን ዘፀበቐለይን ዝፈልጥ ሰብ እየ ተረዲእኽኒ። ከምዚ ምሻሉ ንፀወታ ንገለ ተዘይኮይኑ ሓደ ሓደ ግዜስ እያ ሕጂ ከምዚ ብካልእ ዝርድኡካ ኣለዉ ሰባት ማለት እዩ። ኣነ ሕጂ ብጣዕሚ እየ ዘመስግነኪ ማለት እዩ። ብጣዕሚ እየ ዝፈትወኪ ምስኡ ብዘይ ቀልዓለም። Thank you so much። ዴቭ፣ እስኪ ንቐፅል። ኺዱ ስርሑ። ኣይድለና ንዓና ለባለባ ፃዕዳና ዘለኽን ለባለባ ዛረቡና ገለበለ ኩላኹም እንጀራኹም ከተስምዑ ንህይወትኩም ክትቅይሩ እዮም። ግዱ ስርሑ፣ ግዱ ስርሑ። ታሪኹምና ኣለኹም ንዓና ለመጨጫ ይትበሉ ለሓሳሓሳ ትበሉና ከይትስራ ኣለሉ ወገን። እንዶ እስኪ ንቐፅል። ሕቡሸይ ቻይና ገፅኹም ተዛወሩ። What? ኧረ፣ ኧረ፣ ኧረ። 他们听不懂英文啊，听不懂吗？ ሕቡሽ ለካ ቻይና ንዛወር። እዚኣ ፅብቕቲ እያ። እስኪ ንቐፅል። እዛ ሓፍትና ባህላዊ ክዳን ጌራ ወለል ኢላ ኣላ። ሕቡሽ ከ ኣብ ኮመንትስ ወለል ይብሉ ኣለዉ። እታ ቪድዮ ረኣይዋ እሞ ኮመንት ከንበበልኩም እየ። ባው፣ እስኪ፣ እስኪ። እዩ ቁመታ፣ በስመ ኣብ። ቁመትኪ ድዩ ሓንጊሮምኺ? ጸሎተይ ባብጽሐለይ። ኣላሊኺ። እዚ ካሜራማን ግን ጭላቆት ክኸውን እኒአዎ። ኣቤት ቁመት! ኣብኡ ከለኺ እባ መጻኢ ራእይለይ። ግቢ ኮይንካ ኮንዶሚንየም ኣብ ጥቓኻ። ኬፍ ኣለኪ፣ ግን ፓሎ ናይ ገዛውትና መስል። ሕቡሽ፣ በቃ ሕቡሽ ምንም። ኣብ ምንታይ እያ ኮን ደይባ ዘላ? ወይ ጉድ! በሊ ከይትስበሪ። በሊ ከይትስበሪ ውረዲ። ተነዊሕኻ መከራ፣ ተሓፀርካ መከራ እኮ ኮይኑ። ቁሪ እኮ ተወዲእና። ፀሓይ ንስኺ ዲኺ ሰቒልክያ? ከምዚ ኣብ ልዕሊ ዚንጎ ዝተሰቐልኩ ኮይኑ ይስምዓኒ ኣሎ። ሕቡሸ ካይውፅልካ እያ ትሪኦ ዘለኹም። ምንም ሕቡሸ ሰብ ይሓል። እዋ፣ እስኪ ንቐፅል። ኣብዚ እኒአ እስኪ ሓፂር ሓውና ዓሴ ወናን። እስኪ ሓሳብና ኮመንት ንግለጽ። ኣንተ ወይ እኮ ሸይፈኪ ጾም ኢልኪ ስጋ ክትበልዒ ከለኺ እኮ ኣንተ ርእየኪ። ዎ፣ ኣታ ስዲ። ዋ፣ ንዓይ ከማን እኮ ኣሕቢርክኒ። በል ንዘርኦም ከይትነግሮ። ኣንተ ወይ ኣታ ደጉ። እንታይ እስከ ፍቕሪ? ኣነ ምስ እልቢ ዘይብለን ሄዋናት ዜረ እንዴ? ከም ምሳኺ ገይሩ ዘይምኖ መቕረት ዘስተማቐርኩላ ጓል ሄዋን ግን የላን። ነዊሕ እዋን ዝገበሮ ፍቕራት ምሽ ይመስል። ኪሎ ጠስሚ ዶ በዝሕ ዋላስ ሊትሮ ጸባ? ዋ። እንጣጢዕ ንዘርእ ኣለና እኮ ጌርክዮ ፍቕሪ። ደቅስኪ ጸኒሕኺ። እንታይ ኣምጸኣ ኪሎታትን ሊትሮታትን? ኣነ እኮ ሓደ ነገር ክረድኣካ ስለ ዝደለኹ እየ። ጠስሚ ድሕሪ ነዊሕ ፕሮሰስ ዝመጽእ ነገር እዩ። ግን ጸባ ምዃኑ ይተርፎን እዩ። ሓድሽ ሕላብ ከኣ ጸባ እዩ። ኣብ ፍቕሪ ከኣ ሕጂ ዝጀመረ ይኹን ዋላ 90 ዓመት ይግበር ሓደ ዓይነት እዩ። ፍቕሪ ፍቕሪ እዩ። ኖ፣ ኖ፣ ኖ። ኣበሃህላይ ኣይተረዳእክን ማለት እዩ እምበር፣ ኣነ ዝብለኪ ዘለኹሲ፣ ፍቕሪ ካብ ንጅምር ሓጺር እዋን ጌርና ክንስናስ፣ ግን ከምዚ መዋእል ፍቕሪ ዘሕለፉ ፍቑራት ንመስል ማለት እየ። ልክዕ ከምቲ ንፈጣሪ ሓንቲ መዓልቲ 1000 ዓመት እያ ዝበሃል፣ ንፍቑራት ከኣ ከምኡ እዩ። ወይ ሶቕራጥስ ፍቕሪ። ክገርመኪ ፍቕሪ፣ ኣብዛ መስጊድ ዝእዝነላ ዘሎ ሰዓት ሬዳ ዓርከይ ከምዚ ኢልና እንተዝርእየና ነይሩ፣ ናይ ብሓቂ ሓቀኛ ፍቕሪ ኢኹም ዘለኹም በለና ነይሩ። እስኪ ኣብ ብልኾነ ነገር እስከ ርኢና ፍቕርኹም መቸም ብኸምዚ እሱ ኢልካዮ ኣይቕጽል እዩ እንድዩ። እስኪ ብልኾነ ነገር ርኢና። ኣስቀለይ እሞ ደቅስ ዶ? ኦኬ፣ ኦኬ፣ እስኪ ንሕደጎም እስኪ። ወይ ኣንታ ሕፂት እኮ እየ። እንታይ ኣለዎ ድዩ? ዋ ኣዋልድ ዓድና ደርፊ ከውፃለ ድሓር ከዓ ጥራሓ ፀኒሓ ኢሎም ወጪ ከዲኖም ዓዲ ክመልሱኒ። ደሓን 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 ፀገም ዝበሃል የብልክ። ኮይን ዶ ይፅግመኒ። እታ ድሮ መርዓ ክመልሰልኪ እየ። ዋ ከኣሊኹም። ዋት? ኣቢለን ጥራሕ ቆፍ ከብለኪ እየ ሻዕ። ከኣሊኹም። ከኣሊዩ። ድሮ መርዓ ንብለኪ ዘሎ። እታ ድሮ መርዓ ጭብጥ ኣቢለ ኣምፂአ ኣሕቁፍ ከብለኪ። መልሰለይ። መልሰልኪ። ንዕናይ በል። በላዕካ። መልሰለይ። ክመልሰል። ኣንተ ይምለሲ። መርሓባ ጽብቕቲ። ኣባሓጎይ እስከ እንታይ ይብለኒ ነይሩ? ጽብቕቲ ጓልን ሸዊት ዕፉን ረጊጽካ ኣይትሕለፎም ይብለኒ ነይሩ። ብጣዕሚ ኢኺ ጽብቕቲ። የቐንየለይ። ኮኾብ በሃል። ኣቲ እንታይ ኮይኖም ኣቲ? ንስኺ ትመስልሲ ኮኾብ እዛ ምሸት ትወጽእ? ኣበይ ከይዳቶም ፀሓይ? የቐንየለይ ኣብዚሕካለይ። ናትኪ እየ ሂበኪ። ስደተኛ እያ ጥራይ ከይትብልኒ። እወ። እውይ እዚ ግዜ ክጭክን። እውይ ተኾርምየኒ። ኣቲ ንስኺ ትመስልሲ ስደተኛ? ዋይ ግዜ። መን ኢኻ ሽምካ? ክላ፣ ስቕ ኢልካ ኢና ሽምና በጃኺ። ኣለዉ ክንዶ መሻሽንቶም ስድራና በቃ ከይበልዑ በሊዕና ኢሎም ተመስገን ይብሉ። ዘይብሎም ኣለና ኢሎም ተመስገን ይብሉ። ኣብ ደይ ተመስገን ተመስገን ኢሎምና። እምበይ ትበል፣ እዚ ኩሉ ጥዑም ጠባይ ሒዝካ ከላ። ዓጽሚ ሃብኪ። ከምዚኣ ኢልኪ እኮ ብእግርኺ ኣይትኸድን ኢኺ። ባዕለይ ዝኸፍሎ ኮንትራት ታክሲ ገይረ ክሰደኪ እየ። እዋይ ተኾርምየኒ። እንታይ ኢኻ ደሊኻ እታ? መን ምዃና ዘይፈለጥካስ ዓፈርፈር ትብል? እዚኣ ኮኾብ። ሓደ ሓደ ግዜ ከማን ጸሓይ እዩ ዝብላ። ረብሸ ድየ? ኣይረበሽካን። ግዳ ወዲእኻ ዲኻ? እንታይ ድዩ መሲልካ ሰሓቢ? ኣነ ከምዞም ካልኦት ጅማጃ ወዳት ቴሌፎን ካብና ገለ እናበሉ ዝሸግሩ ከምኦም ኣይኮንኩን። ባዕላ ቴሌፎና ከም ትህብኒ እየ ዝገብር። ሽዑ እያ ጥራይ ትጸበ እምበር ባዕላ ክትህበኒ። ሸይ፣ ሸይ። ሸይ፣ ሸይ፣ ሸይ። እንካ፣ ቴሌፎን ሒዘ። ኢለካ ምሽ። ኣታ ክንዲ ክትደፍር ኢኻ። ንዓስካ ሕለፍ፣ ሕለፍ። ዓይኑ ውጻእ። ኣታ ኾንካ እታ ንቴሌፎን ምሃብሲ ክንድዚ? ኮኾበይ፣ ክድውለልኪ እየ፣ ክድውለልኪ። ኮኾብ፣ ኮኾብ፣ ኮኾበይ፣ ኮኾብ፣ ኮኾብ፣ ኮኾበይ። ኮኪየ፣ በቃ ክድውል እየ፣ ወላ ካብ ከይደ ኣምፂአ ክድውል እየ። ኣታ ሕረር በል። ኮኾብ ዘለዎም ዝባንኦም እየ እስከ ዓልላ። ጢኑ። ጢኑ፣ ጢኑ ከይኸልኮ እስኪ። ኣየ ቁንጅና ተባሃጊ፣ ዘይሓሰብካዮ ዘጋጊ፣ ውይ፣ ዘይሓሰብካዮ ዘጋጊ። ዋው! እዚ ደርፊ እዚ ወዲኡ ክደርፈልካ ነይሩ፣ ማለት እስኺ ያን ያህል ከምዚ ዓይነት ምድራፍ የድልየኪ ነይሩ። እስኪ ሓሳብኩም ከምኡ ላግለጹ። ሓደ ሓደ ደቂ ኣንስትዮ ኣለኽን ከኣ ሃፍታም ወዲ ተዘይኮይኑ ኣይንምርዖን ኢና ትብላ ማለት እዩ። ሃፍታም ወዲ እሱ እዩ ዝመርጸኪ እምበር እስኺ ኣይትመርጽዮን ኢኺ። እሱለ ቁንጅና ክርእዩ፣ ኣተሓሳስባ ክርእዩ፣ ናይ ሰውነት ቅርጺ ርእዩ። ሓራይ ሃፍታም ወዲ ተዘይኮይኑ ይምርዖና ገለ ሓቂ ድኺ? ኣይ እስኽን ብጣዕሚ ኢኽን ትገርማ። ኤኒዌይስ ማለት እዩ፣ ሃፍታም ከኣ በዓሉ እዩ ዝመርጸካ እምበር እስኺ ኣይትመርጽዮን ኢኺ። ስማዕ ላእኹኒ። ኦኬ? እና እዚ ኣተሓሳስባኽን እዚ ካብዚ ዘሎ ርእስኽን ፊዞ ዝኾነ ርእስኽን ኣውፂኽን ደብርዮ። ሃፍታም ወዲ ተዘይኮይኑ ኣይምርዖን እየ፣ ሃፍታም ተዘይኮይኑ ክኸውን ኣለዎ፣ ኩሉ ነገር ዘማልኦ ክኸውን ኣለዎ። እስኺ ኣይኮንክን ትመርፅዮ፣ ሄላው እሱ እዩ ዝመርፀኪ። ቅርሺ እንተሃልይዎ እሱ እዩ ዝመርፀኪ። እስኺ መቸም መቸም ምንም ዓይነት ነገር እንታይ እሞ ኤኒዌይስ ማለት እዩ። ኣተሓሳስባኻን ኣስተኻኽላ፣ ርእስኽን ኣስተኻኽላ። ቅርሺ ቅርሺ ኢልክን ኣይትሙታ። ሓራይ ኣተሓሳስባኽን ሙሉእ ግበሮ። ድኻ ጥዑም እዩ ማለት ኣይሓፍትን። ሕዚ ድኻስ ጥዑም እዩ። ድኻ ተትምርዓያ ምንም ችግር የብሉ። ሃፍታም ባዕሉ ዝመርፀኪ፣ ክሳብ ዝመርፀኪ ትፅበይ፣ ድሕሪኡ ድኻ መፅዩ ተለሚንኪ እምቢ ኣይትበልዮ። ክድሽ ኢልኺ ዕድልኺ። ኣተሓሳስባኽን ሙሉእ እንተኾይኑ ሙሉእ ሰብ እዩ ዝመፀክን። ቅርሺ ትሓስባ ተኾንክን ንስኽን ግን ፊዞታትና ፊዞታት ኢኽን ማለት እዩ። ሓራይ። ስማዕ ንዓኽን እስኪ ብቻ ንቐፅል። ፖው ፃዕዳ። ፃዕዳ ፋሚሊ ምንም ኣይተኻሊሉ። እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቪድዮና። ኣብ ህይወት መስተውዓሊ ኾንካ ዘይትውስን እንተ ደኣ ኾንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኾንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ንተዓዘቦ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ማራ እንድዩ ስኩፍ። ከም ገለ ኢለ ገዛኹም እንተ ደኣ መጽየ፣ መግቢ እንዳበላዕኩም ከለኹም፣ ብላዕ ኢልኩምኒ፣ ጸጊበ እንተ ደኣ ኢለኩም፣ ገድዱኒ። ብሓይሊ ከም ዝበልዕሲ ግበሩ። ግበሩ። ተሰኪፈ እየ፣ ካልእ ኣይኮንኩን። ሓቂ እያ እዚኣ፣ ሓቂ እያ እዚኣ። እንታይ ገይረን? ክልተ ማንቲለ እየን። ንሕናስ ኩሉ ጎየና፣ ኣንበሳ ጎየና፣ ዝብኢ ጎየና፣ ከልቢ ጎየና፣ እዋ፣ ወኻርያ ትጎየና፣ ንሕና ዘይጎየና እንስሳ የለን። መዋእልና ንሕናስ ክንጎይ ጥራይ ክንነብር፣ ምሟት ይሓይሽ። ምንባር እንታይ ዋጋ ኣለዎ ተባሂለን ምስ ካልኣይታ፣ እሞ እንታይ ደኣ ንግበር፣ ኣብ ቀላይ ንእቶ ኢለን ናብ ባሕሪ ከይደን። ኣብቲ ገምገም ቀላይ ክበጽሓ ከለዋ፣ ካብቲ ባሕሪ ዝወጹ ነናእሽቱ እንስሳታት፣ በዓል እንቁርዖብ፣ በዓል ምንታይ፣ ጸሓይ ክጽለዉ ወጺኦም፣ ርእይ ምስ ኣበልወን ነዘን ማንቲለ ናብቲ ማይ ኣትዮም። በቲ ተኸዱ ማይ ኣትዮም። ቧ፣ መጨረሻ ብላ ኣለዋ። ንዓና ዝፈርሕ ኣሎ ኣብዛ ዓለም እዚኣ? ኣኣ፣ ንዒ ደኣ ሳንዳይ። እምባ፣ እቲኦም ንዓና ፍርሑና። ንሕና ኸኣ ነዚኦም ነፍርሖም። ስለዚ ንመለስ ደኣ ኢለን ህይወተን ቀጺለን። ስለዚ ኣንታ ኣነ ክርታትያ፣ ኣነ ዋጋ ዘይብለይ፣ ኣነ ዘይጠቅም፣ ኣነ ብሽቲ ዝኾንኩ ሰብ ኢልካ ንነብስኻ ኣይትንዓቃ። ካባኻ ዝደሊ ኣሎ፣ ካባኻ ዝሓይሽ ኣሎ። ንስኻ እውን ካብ ካልእ ትሓይሽ ኢኻ እሞ በቲ ግዝያዊ ሽግር ኣይትፍራሕ። ምኽንያቱ ነቲ ሃብታም ልዕሊኡ ሃብታም ኣሎ፣ ነቲ ሓያል ልዕሊኡ ሓያል ኣሎ፣ ነቲ ፈላጥ ልዕሊኡ ፈላጥ ኣሎ፣ ነቲ መራሒ ንዕኡ ዝእዝዞን ዝመርሖን ኣለዎ እሞ ተስፋ ኣይትቑረጽ። ትኽክል እያ። እዚ ኣምሎሎ ባባ ሮቤል። ብገንዘብ ዓራት ትገዝእ፣ ብገንዘብ ግን ድቃስ ኣይትገዝእና። ብገንዘብ ፈውሲ ትገዝእ፣ ብገንዘብ ጥዕና ኣይትገዝእና። ብገንዘብ ሰበይቲ ትምርዖ። ሕጂ ኸዓ ገንዘብ ሕማቕ ክትብሎ ሓሳድ ኢኻ ማለት እዩ። ብርከ ንገንዘብ ኩሉ ስለ ገንዘብ ዘይገብሮ ኣሎ። ገንዘብ ብሪጅ እዩ። ምሳሌ ድልድል እዩ። መተሓላለፊ፣ ንምሳሌ እንድሕር ሃብቲምካሲ ተጨዲድካስ ክልተ ሰብ ኣይትኸውንን ኢኻ። እወ፣ ምኽንያት እንድሕር ሃብቲምካስ ካብ ገዛ ብርሃኑ ትራቮላ ኢኻ ትቕይር እምበር ሓድሽ ልቢ ገለ መለ ገለ ገለ ኣይሰርሕን። ኣብዚ እቲ the mean of ክስታይ፣ እቲ ትርጉም ናይ ርኽበትን ስእነትን፣ እቲ ትርጉም ናይ ድኻን ናይ ሃብታምን ከኣ፣ ሃብታም እንታይ ብትካ፣ ሃብታም ኣተሓሳስባ እንድሕር ኣለካሲ፣ ወላ 100 ቅርሺስ፣ ስለምንታይ ኣነስ ብዙሕ ዘይረኸብኩ ኢልካ እውን ኣይትጉሂና። ሓቂ ዶ? ኣነ ብዙሕ ዘይረኸብኩ ኢልካ ኣይትጉሂና። ሃብቲ ዝበሃል እንታይ ምስካ? ግቡእኻ ፈሊጥካ፣ ግቡእኻ ደሊኻስ ግቡእ ምስራሕ እዩ። ከምኡ ማለት ዋላ ብናይ ህይወት ጉዳይ። ሕጂ ኣብ ካልእ ሸነኻ ዋላ ኣምጺኹምለይ እኮ ስልጣን ዝበሃል ቆልዓ። ትኽክል እዩ። እስኪ ኣብዚ ኸዓ መን ቅኑዕ ኣሎ ይብለና ኣሎ። ዋላ ኣምጺኹምለይ እኮ ስልጣን ዝበሃል ቆልዓ ከምዚ ኢሉ። ኣብ ግዜ ጾም ሰብኣይ ምስ ሰበይቲ፣ ሰበይቲ ምስ ሰብኣይ ርክብ ተዳ ፈጺሞም ርኽሰት እዩ፣ ሓጢኣት እዩ ማለት ኣይኮነን። እዚ ንሓዞ። ኣብ ግዜ ጾም ሰብኣይን ሰበይትን፣ ሕጂ ሓዝዋ። ኣብ ግዜ ጾም ሰብኣይን ሰበይትን ስጋዊ ርክብ እንተፈጺሞም ሓጢኣት እዩ ተባሂሉ ብናይ ቤተ ክርስቲያንና ኣይንገርን እዩ። ኣርባዕተ ነጥቢ። ኣበየናይ መጽሓፍ? ሕጂ ስልጣን ሕጂ ሓድሽ መርዓዊ ስለ ዝኾነ ሰበይቲ ጥራይ ስለ ትረኣዮ ጾም ኣይረኣይን። ዲቁ፣ ዲቁ ሕደግ እንዶ እዛ። ግድን እዩ ምስ ሰበይቲ እንዳሓደረ ንምንታይ ከይትብሎ እዩ ከምዚ ኢለኩም ዘሎ እምበር እዚኣ እንዳ ፍትሃ ነገስት ከምኡ ዝብል የለን። እዚኣ ፍትሃ ነገስት ትበሃል ናይ ጾም እዚኣ ናይ ስርዓት ቤተ ክርስቲያን እዚኣ እያ። እዚኣ ብምልእታ ማለት እዩ። ከባቢ 500 ገጽ ኣለዋ። ኣብዚኣ ከማ ትጽሕፍ የላን። ስለዚ ንሱ ግደፍዎ፣ እንደዚ ስልጣን ኢሉ ኣይሉ ይኮነን ትርጉሙ። ስልጣን እኮ ናይ መንበረ ፓትርያርክ ጸሓፊ ወይ ድማ ናይ ክርስትና ኣፍልጦ ዘለዎ ኣይኮነን። እሱ ኢሉ ብስምዒት ተበጊሱ ዝኸይድ እምበር ኣብ ክርስትና ብዙሕ ክስታይ የብሉን። ኢሞሽናል እዩ፣ ስምዒታዊ እዩ። እሱ ኢሉ ንፉዕ ንፉዕ ክበሃል ይሰብኽ እምበር መጽሓፍ የለን። ብግዜ ከምዚ ገይሮም። ስለዚ ኣብቲ ናይ ዲቁ፣ ዲቁ ከም ትሪኦ ዘለኹም ምንም መስመዕ የብሎም እኒኦ። እስኪ ብዙ ከዓ እስኪ ናይ መጨረሻ ቪድዮና ክኾኑ ሓደ ሓደ ቪድዮታት እኒኦ ብዛዕባ ውፉይ ምናምን ሓደ ሓደ ቪድዮታት እኒኦ እስኪ ሪእና ንመለስ። ሰለስተ ኣርባዕተ ሰባት ኣብ ላዕሊ ወፂኦም ዝረኣዩሉን ድምክሕሉን እዚ ኩሉ መንእሰይ ዋጋ ከፊሉ። ኢትዮጵያ በፂሕና ኣብ ጥቓ፣ እንታይ እዩ፣ ብዙሕ ኢኻ ትርኢ፣ ኣብ ጥቓ ፍትሒ፣ ኣብ ጥቓ ሃገር በፂሕና ገለ ገለ ዝብል። ዋጋ ናይቲ ዝተኸፍለ ዋጋ እዚ ድዩ? ኣብ ኣዲስ ኣበባ፣ ኣብ ትግራይ፣ ገለ በፂሕኻ ከም ተቓወምቲ ኢና፣ ናይ መንግስቲ ኤርትራ ተቓወምቲ ኢና ኢልካሲ፣ ኣብ መሬት ትግራይ፣ ኣብ መሬት ኢትዮጵያ በፂሕኻ፣ ኣብ መሬት ኣዲስ ኣበባ በፂሕኻሲ፣ በቃ ቀሪብና ገለ ዝበሃልሲ፣ እንታይ ቀሪብና? ኣየናይ እዩ እቲ ለውጢ ኣሎ ድዩ? ኣብ ኣዲስ ኣበባ ኣብ መሬት ትግራይ ስለ ዝኸደ፣ ዋላ ግደፎም ሰለስተ ኣርባዕተ ሰባት ዋላ 100 ሰባት ኺዱ ዋላ 1000 ሰባት እንዶ ኺዱ ኣብ መሬት ኢትዮጵያ ይርገፁ። ናይ ኢሳያስ ጸላእቲ ዲኻ ክትብሎም ዋላ ናይ ኤርትራ ጸላእቲ ሓደ ኣብዚ ክግምገም ኣለዎ። ደጊምካ ኸዓ ለውጢ እንዲ ዝድለ ዘሎ። ለውጢ ከምፅኡ እንተ ደኣ ተደልዮም ከዓሲ፣ ለውጢ ከምፅኡ እንተ ደኣ ተኣሚኑሎም፣ እዚኦም 100 ሰባት 1000 ሰባት ዶ ይበዝሑ ዋላስ ሰራዊት ናይ ትግራይ፣ ሰራዊት ናይ ብሓፈሻ ናይ ኢትዮጵያ? እዚኦም ጸላእቲ እንዲዮም፣ ኣብ ዶብ እንዲዮም ዘለዉ ምስ መንግስትን ምስ ሚሳይላትን። ሕጂ ንምንታይ እዚ ዝብሎ ዘለኹ፣ ባህልኒ ይኮነን እዚ ክዛረብ። ግን እቲ መንእሰይ ስለ ዝደናገር ዘሎ፣ መንእሰይ ስለ ዝታለል ዘሎ፣ ስቲል እውን ኣብ ዕድላቱን ኣብ ዕድሚኡን የታልዎ ስለ ዘለዉ። ኣይ ዊሽ ተትቃለሱ ንርግእቲ ትግራይ። ኣነ ብጣዕሚ ተሓጎስኩ። ኣበይ እሞ ሓንቲ መዓልቲ ግን ንርግእቲ ትግራይ ዝተቓለሰ ሰብ የለን። እዞም ኩሎም ኣብ ቅድሚት ወፂኦም ሕጂ ናይ ደላይ ፍትሒ ናይ ኤርትራ ኮይኖም ከም ሲምቦል ወሪዶም ዘለዉ፣ ዝንቀሳቐሱ ዘለዉ፣ እዞም ኩሎም ንውልቆም ናይ ውልቂ ደኣ እምበር ናይ ዝኾነ ህፃን ከማን ሓልዮት የብሎምን። ምኽንያቱ እንተትህልዎም ኣብ ኲናት ጠጠው ኣይምበሉ። ብዘየገድስ፣ ኦኬ፣ ደሓነ እቲ ኲናት ንዕኦም ኣርባሒ ኮይኑ ተሰሚዕዎም ይኸውን። ብዘየገድስ ግን ኣብ ኩሉ ጉዕዞኦም እንተ ደኣ ርኢኻዮ፣ ናይ ፍትሒ ኣይኮነን። ንህዝቢ ትግራይ ከዓ ኣብዚኦም ዝተመርኮሰ መጻኢ ይብሉን ህዝቢ ትግራይ። ህዝቢ ትግራይ ነፃ ናይ ምሕሳብን ምዝራብን መሰል ኣለዎ። እዚኦም እንታይ እዮም ለውጢ ከምፅሉ ንህዝቢ ትግራይ? ኣነ ከመይ ድማ እቲ ኩነታት ናይ ፖለቲካ ክቀያየር ምስ ጀመረ፣ ኣነ ከም ዝመስለኒ ኣብዚ ሰዓት እዚ ብቲ ዝበሃል ማለት እዩ። ንኣብነት ህወሓት ምስ ወይን ሓደ ክንፈ ናይ ህወሓት ምስ ናይ ኤርትራ መንግስቲ ወይን ናይ ኤርትራ ስርዓት ይራኸብ ኣሎ ምስ ተባህለ፣ ዳይሬክትሊ ጃምፕ ተገይሩ ናብ ኣዲስ ኣበባ ተኸይዱ። ሕጂ እቲ ናይ ህዝቢ ትግራይ ርግኣት፣ ህዝቢ ትግራይ ከም ዝበሃል እውን ብዙሕ ሓቂ ዘለዎ ኣይመስለንን። ሕጂ መሳርሒ፣ ክፋል መሳርሒ ናይቲ ፖለቲካ እዩ። ሽሞም ብዝኾነ መልክዕ ሽሞም እንተ ደኣ ዓብያ፣ እዚኦም ሰባት እዚኦም ወላ ሓደ ኣይኮኑ። ምኽንያቱ ብዓቕሙ ኮይና ንሪኦ ሰብ። ሰብ እኮ በዚ ሚልዮን ገዲፉ 100 ቅርሺ ደኒኑ ኣየልዕላን እዩ። ያ፣ ሕጂ ብዘለካ ኢኻ ትዕቅኖ እኮ። እዚኦም የብሎምን። ስለዚ እዚ ረኺቦሞ ዘለዉ ሽም እኹል እዩ ንዕኦም ዝተኸፈለ ከፈል። እዚ ረኺቦሞ ዘለዉ ዕድል ንዕኦም ዓቢ ነገር እዩ። ዝተኸፈለ ከፈል ኣይግድሶም። እዚ ብዛዕባ እቲ እስኪ ኣሕዋት ቪድዮ ከም ትሪኦም ወይ ኣብዚ ከዓ እስኪ ናይ ሰልጠነ መልሲ እኒኦ ርኢናዮ ንመለስ። እዚ ብዛዕባ ትግራይ ዶ ብዛዕባ ቃልስና ዶ ሲ none of your business። ኣይምልከተካ ንዓኻ። እንታይስ ይምልከተካ ንዓኻ? ሕጂ ኣተንሽን መስሓቢ ያኒ ደንበ ፍትሒ እንድሕሪ ከምኡ ኢልካስ በቶም ህግደፍ ክረዲት ክትረክብ ከምኡ ዝበሃል የለን። ብስራሕኻ ክረዲት ርኸብ። ክረዲት ክትረክብ ነቲ ዝገበርካዮ ገበናት ይቕረታ ሕተተሉ። ነተን ደቂ ኣንስትዮ ዝገበርካዮ ሲ ምስ ነብስኻ ይቕረታ ግበር። ነዘን ደም ዘንባዕካየን ደቂ ኣንስትዮ ገንዘበን ምለሰለን። ክንደይ ደቂ ኣንስትዮ ደዊለን ኣብ ዓዲ እንግሊዝ ንሕና ሰብ ሓዳር ስለ ዝኾንና ሕጂ ኣይንዛረበና ኢለን። ምክንያቱ ነቶም ሰብ ሓዳርናስ ኣይነገርናዮም፣ ኣይነገርናዮም፣ ኣይፈልጡን እዮም፣ ምኽፈትሑና እዮም። እምበር እዚ ሰብ እዚ ሓቀን እየን፣ ሓንቲ ካብ ጀርመን፣ ሓንቲ ካብ ዓዲ እንግሊዝ ገለ። ስለዚ ዋንስ ምስ ወፀ ግን ብዙሓት ደቂ ኣንስትዮ ክጥንቀቓ ከም ዝኽእላ ንፈልጥ። ኣይተፈለጥኩ እንዳበለ ግን ክንደይ ደቂ ኣንስትዮ ግዳይ ክገብር ይኽእል እዩ። እዛ መፅያ ዝነበረት፣ ታትረክ ዝነበረት ቤኪ ኣብ ስዊዝ ዘይኮነት ኣብ እስራኤል ዝነበረት ኣብ ኣሜሪካ ኣትያ ኣላ። ክሓታ እየ ብገፃ ክትመፅእ ተኽኢላ። ኣሜሪካ ኣትያ ኣላ ኣብዚ ሕጂ እዋን ማለት እዩ። ኣብ እስራኤል ትነብር ነይራ። ኣነ ኣሜሪካ ምስ ኣተኹ ብገፀይ ክመፅእ እየ ኢላትኒ ነይራ፣ ፕሮሚስ ኣትያትለይ ነይራ። ንድሕሪት ክምለስ እንድሕር ደኣ ኮይነ ነዛ ሓፍትና ንዒ ገፅኪ ከፊት ክመፅኺ፣ ነዛ ሓፍትና ገፃ ከፊት የምፃ። ነዛ ኣብቲ፣ ምክንያቱ ኢማጅን ብዙሕ እዩ እቲ ዘረባ ዝነበረ፣ ብዙሕ ነገር ፈትወኪ እንዳበለ ብዙሕ ነገር እንዳሽሙ ገይሩ። እስኪ ኣሕዋት ቪድዮ ከምቲ ዝሪእኹሞ እዩ፣ ንቐጽል እስኪ ናብ ቪድዮና። 32 ዝበጽሑ ኤርትራውያን ከምኡ ድማ ኢትዮጵያውያን ዝጸዓነት ጃልባ ካብ ሊብያ ተበጊሳ ንዓዲ ጥልያን ኣብ ተምርሓሉ ነበረት ግዜ ብዘጋጠመ ሓደጋ ኣብታ ጃልባ ዝርከቡ ነበሩ ስደተኛታት ኣብ ማያት ናይ ኢንተርናሽናል ኣብ ዝርከብ ዝነበረ ናይ መዐደኒ ቦታ ድሕሪ ምድቃሶም ንዓለም ሙሉእ ከዛርቡ ቀንዮም ኣለዉ። እዞም ብኣዝዩ ሓደገኛ ዝበሃል መንገዲ ካብ ሊብያ ንዓዲ ጥልያን ኣብ ማእከል ባሕሪ ሓደጋ ዘጋጠሞም ስደተኛታት ሓደጋ ኣብ ዘጋጠመሎም ግዜ ንናይ መንግስቲ ቱኒዝያ ዝቐርብ ቦታ ስለ ዝነበረ መንግስቲ ቱኒዝያ ድማ ኣብ ግዜኡ መልሲ ክህብ ብዘይምኽኣሉ መንግስቲ ቱኒዝያ ጥራይ ዘይኮነ እውን መንግስቲ ሊብያ ወላ እውን መንግስቲ ዓዲ ጥልያን መልሲ ክህቡ ዘይምኽኣሎም እዞም ሰባት እዚኦም ሓሙሽተ መዓልቲ ብዘይ መግብን ብዘይ ዝኾነ ይኹን ጽሩይ ማይ ዝስተን ኣብዚ ቦታ እዚ ድሕሪ ምጽንሖም ሓደ ሰብ ክመውት እንከሎ ብዙሓት ካልኦት እውን ኣብ ከቢድ ሽግር ድሕሪ ምውዳቖም ብሓገዛት ናይ ኣላርም ፎን ከምኡ ድማ ሲዎችን ተሓባቢሮም እዞም ሰባት እዚኦም ናብ ውሑስ ቦታ ከም ዝኸዱን ህይወቶም ከም ዝደሓነን እውን ተገሊጹ ኣሎ። ናብ ኩሉ ግዜ። እስኪ ኣሕዋት ቪድዮ ከም ትሪእኹሞ ኣብዚ ከዓ እስኪ ሄሌን ሞኒካ ሓኺራታ እዩ ለና ኣሎ ዝኒኦ ቪድዮ እስከ ንረኣዮ። ናብ ኩሉ ግዜ የለይ። ኣነ እኮ እንጀራ እየ ብኣያ ትበልዕ ንዓይ ክትገድፈኒ የብላ። ኣነ ወይ ንቕየማ እየ ተገዲፋትኒ። ኣብ ገዛ እዩ ዶሪና ከላ። ንዳህላክ ገዲፋ ናባኻ ክትሰግር እያ ጽባሕ። ዝብል ሓኻ ቢላ እግራ። What the fuck? ረኺብካ ሰብ ዝተልዕላ ኣላ። ዕላ ኣዲ ኣታ ጽናሕ ከታ ናይ እውይ ብሽም የሱስ ኣብዚኣ ትኽፍእ መርገም የለን። ካበይ ምስለካ? ዓው ኢለ ተዛሪበያ ምሽ ኣይተረዳእትንን ሶሪ። ሳሚ ሳሚ ጸይቂ ደይ ትገድፍ ተዛሪብካ እንዶ ተዛረበና እንግዳ ዋ። ግድብለይ ግድብለይ። እወ እወ ትቕረባ ናይ በላ። ድቃስ የለን ኣብ ዓራተይ ተርኪሱ ኣሎ በቲ ጸልማት ነቒሐየ ንፍቕርኻ ኢለ ናተይ ናርዶስ ናተይ ቤዛ መሲጡኒ ኣዛ ተመልኪተ ሽንቃር ኢዱ ክስዕብ ንመንገዱ። ናይ ሳሮን ጽገረዳ። ጋይስ ኖርማል ቪድዮ ናዚኦም ይሞት ነይሮም። ኣብ ኔክስት ቪድዮ ተመይሰ ክሳብ ንመጽእ ቻናል ሰብስክራይብ ላገበርኩም፣ እዚ ቪድዮ ዝተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።